ባና፣ ባና፣ ባና። ጋሻ ለቃ። ቴቹይ፣ ነገራትማ ቀስ ኢልካ እዩ ዝኾን። ህውኽ ህውኽ ኣይትበል፣ እሺ? ቴቹይ ትበለኒ፣ ትሑሽ በለኒ። እሺ፣ ቴቹይ። ውይ፣ ቴቹይ ትበለኒ። እሺ፣ ኣነ እኮ ብሽሩፍ ካብ ዝኾንሲ ኣጠቕልል ከብለልኺ ኢለ እየ። ትሪኦ ተለኻ እቲ ስመይ 200 ቅርሺ ድዩ ዝመስል? ቧዕ። ኣታ እዞም ሃፋትም ኩሉ ነገር ምስ ገንዘብ ለተሓዝዎ። ሓየት። እሺ ይብለኒ ዲኻ ትብለኒ ኣለኻ? እንታይ መሲልኪ ቴቹይ? ንዕማ ሓንቲ ሻዕ። ሕዚሲ እንታይ ዲኺ ትብሊ ኣለኺ? ኣነ ንስኺ ብፍቕሪ ብሓደ ኮይንና፣ እ? ዱባይ ኸይድና፣ ሰልፊ ላተልዓልና፣ እ? ካብኡ ለለ ማለት እዩ። ኣብዚ ልገርም ኣስፓልትታት ለሎ ናይ ኣውሮፓ ማለት እዩ። እ? ብሞተር ብሓደ፣ እ? ብሩም፣ ብሩም፣ ብሩም ላበልና። ካብኡ ኣብ ልገርም ገዛ፣ ከምዚ ናይ ይኹን ለለ ገዛ ማለት እዩ። ብሓደ ኮይንና ብፍቕሪ ሙዚቃ እናሰማዕና፣ ቲክቶክ እናሰራሕና ገለ ምናምን። ከምኡታት እዩ ዝርእየኪ ኣሎ ዶ? ክሓስበሉ። ውይ፣ እንታይ ዓይነት ስኻ ወደይ? ኡፍ፣ ክሓስበሉ ክብል ዝግበአኒ እኮ ኣነ እየ ነይረ። ትሕሸይ፣ ሶሪ። ግዜኡ እኮ እዩ። ወይ ማርታ፣ ኣታ ኣመይ ለበልኮ ኢኺ? ስጋኺ፣ ኣቶ ፍተ ደገ ወፂኤማ ብስር እኮ ኣብ ዘይስሕቕ ይሕጎስ እዩ። ላባ ኸኢላ ጓየ ለብፀኒ። ዋ፣ ግን ማርታ ዋ፣ ክስታይ ግበሪ። እንታይ እኒኦ መስለክማ፣ እቲ ቡና ምፍላሕ ፅቡቕ ዶ ኾነ? እ? መዘናግዒ እዩ፣ ግን ኣፍቱ ጎራውትማ፣ ዋ፣ ቁሩብ ስገ ምስ ቁልውላ ኣበላስላኡ ይሓውሳሉ ኣለዋ እየን ሰሚዐ። ስጋ ኸመርታ ጓለይ። ዋ፣ ቡና ሎሚ፣ ኣሙ ደኣ ገይሩ ከጠዓዕም እዩ ባዕልኺ። ኣታ ባናየስ ዳሕና፣ ኣነ ልገርመኒ ለስተ ማእኸል ዓዲሲ መርገፂ ለለዎ ፅዋ እኮ ኢለ ይብሎም። ሓደ ግዜ ረድኤት ክንወኩም እሞ ክዓፋር ልቐቑልና ኢሎምና። ዋ፣ ኣሕና ለወዮ ብሓይሊ ሓዝናዮ ቦታ ብልመና ለቐቕናሎም። ደሓር ንእሽተይ እያ ካብቲ ለለኹም ወለ ሰራዊትኩም ኣልዕሉልና፣ ኣልዕሉልና፣ ኣልዕሉልና ላሎ ኤርትራ ድዩ ክሰደና ደልዩ ሰብኣይ? ኧረ እቲ ትጓናዕን እዮ መማኸርቱ ግደዩስ ካብቲ ናብ ባዕሎም ለስ ቁሮ እተው ይበልውልና ላበይና ንኣቱ። ወይ ልዕሊ ሰብኣይ ባዕልና ብቱ እንታይ ኢኻ ትብል ዓዲ ሱዳን። ብሱዳን ጌርና ባዕልና ግዲና ንእትየ ትረድኤት። ድሕር በል፣ ድሕር በል ደኣ። መጨረሹ ማሙ እዩ ልመስል። ወይ ጉድ። ገርመኪ እኮ እዩ። ኣይ። ኣዚ ኣነ እንታይ ድየ ኣለኹ መሲልካ? ካብ ሎማዓንቲ ጀሚረስ ዓፈና ክበሃል የደሊ። ማርታ ጓል ሻለቃ፣ ኣክቲቪስት ማርታ ክበሃል የደሊ። ኣይ ልጓለይ፣ ኣይ ማርታ። መሲልኪ እዩ እምበ ኣክቲቪስት ኮይኖም ምስ ዓፈና እኒአው ደኣ ኹኒ። ወረ ፈታዊ እዩ ልፈቲ። ኣነ እኮ ጎሚዳ ክበልጸኒ እኮ ይደሊ ብስሩ። እንታይ ሓድሽ ነገር እኒኦ? እንታይ ይበሃል ኣሎ? እንታይ ሓድሽ ነተኣታቲለሲ ንዓማዊለ ብቀጥታ ባዕለይ ከውጽሐሎም እየ ልደሊ። ኣይ ማርታ ጓለይ፣ ወግዒ ቁጣ ብላዕሊ ይኹን ለባም ይኹን ስጋኺ። ሕዚሲ እንታይ ትዘቢልኽኒ? ማ ቀደም ወላድየይሲ ብጃንሆ እዩ ይብሉ። እወ። ኣይ ጃኖይ ትጎናዕ። ደሓር ቅድሚ ንግሆ ንግሆ ቅድሚ ናብ ስራሕ ምእታዮም ሲ ቶም መኳንንቶም እንታይ ይሓምይዎም ኣለዉ፣ እንታይ ይሓስብ ኣለዉ ቀዲሞም ክፈልጡም ኣብቲ ቤተ መንግስቲ ናእዝኒ ኣቕሚጦምልኺ። ፍቐዶ ኣብቲ ዳ ሜሲ ዳ መስተይ ላተሸኻኹዕ ላዞር ላምፅሎም ላኣሮም ወራ ከምቲ ክትብሉ ኣለኻ። ደሓር ንግሆ ቅድሚ ምእታዮም ላብ ስራሕ ጃንሆይ ልቶም ናእዝኖም ይእክብዎም። ኣኪቦም ሎማዓንቲ ኸታይ ተባሃለ ኢሎም ይጥይቑ። ደሓር ሓደ እቲ እዝኒ እውን ተልዒሉ ነፀልኦ ወንዚፉ ጃንሆይ ደጃዝማች ከለል ተባሃሉሲ እዚኦምስ ላማን ድዮም መርሑና ኣለዉ እዚኦም ነጒሶም ባዕሎም ድንኪ ኢሎም ጎም። ንባዕሎም ንዞም ንጉስ ድንኪ ለባ ድንኪ ንመን ድዮም ዝኾኑ? ኣነ እኮ የልነውሖም ኣባ። ጃንሆይ ሻዒታ ሓዊ ኮይኖም ተልዒሎም በርደግ ኢሎም ኣታ ካብያ ፀዋዒስ ደጋሚ ይብሉ ስኻ ትልቱ ስኻ ትፀረፍኻ ንገደደኒ ኢሎም። እሞ ኸ ዝትብለኻ ባስ ተረዲኣትኒ እኮ እያ። ኣብ ዝተፈጠረልና ኣጀንዳ ዕንክሊለ ይንበል ናንባዕልና እጃም ንዋፃእ ኢኻ ትብለኻ። ዓሽኪ ኣይ ማርታ ጓለይ ሎማዓንቲ ማስጋኺ ብስሩ ቁሉ ቁሉ ይኽተብኒ ኣለኺ። ኣየ ነቕሓት እንታይ ይብለኹማ ፀላእማ ፀርፊ ላተፃረፈ ይውዕል። ለይኾነ ኣጀንዳ ይህበካ ኣብኡ ዕንክሊል ክትብል ኣብኡ ክትሰርሕ ኣብኡ ቁም ነገር ከይተተኩር። ሕዚ እቶም ናይ ናለ ሓደ ሓደ ላምፅኡ ትሉ ተዋሃብዎ ፀርፊ ላምፃኻ ምልጋህ ላምፃኻ ምልጋህ ክንዲ ንዓልኻ ሓሳብ ምልዓል እምበ ትኽክል ኽዎ ስኽለስ ምመይ ማርታ ጓለይ ወረ ትእክብ ኣለኹማ ምመይ። እንዴ ከም ለይጋወዝኳ ከምዚኣ ትገብረኒ? ዋ እሞ ኣብዚ ሕዚ ሰዓት ኣነ ጋብዘኪ ዲኺ ተፀቢኺ ነይርኺ? እንታይ ፀገም ኣለዎ? ፀገም ማን እኒኦ? እዛ እንታይ ፀገም እኒኦ ለልኽያ ለባዕሉ ሲ መብረቕ ከይተውቅዕና ነይራ እሞ ምስኡ ነይራ ከይተብልኒ። እምበር ክንዓይ ትሓዝነለይን ማለት ድዩ? ዋ ክዳ መዓት እንዲ ልሓዝነልኺ ይግደዶ ልደኻ እምበይ። ኡፍ ሓየት ግን ቆልዓ ኢኻ። ዋ ታማ ምስ ቆልዓ ላብዓልኩማ ቆልዓ ኮነ እምበይ። እኮ ቁልዕነተይ ገዲፈ እኮ ንዓ ብሓደ ንኹን ኢለካ ኣለኹ። ብሓደ ክንዓቢ? እንታይ ችግር ኣለዎ? ኸ ማለተይ ክልተ ቆልዑት ምዕባይ ይኸብደኪ? ብሓደ ንኹን እምበር መዓዝ ቆልዑት ንውለድ ኢለካ ድየ? ዋ እሞ ኣነ ንስኺ እኮ ክልቴና ቆልዑት ኢና። ውይ በቃ ኸዚ እሺ ትለኒ እንድዩ? በቃ? ኖ ኖ ኣይወፀንን ክሓስበሉ እየ ኢለኪ። እዚ ኩሉ ትሕሸ መደበሪተይ ትሕሸ መዘናግዒተይ ሃምለይ ትለኒ ነርካስ ግምጥል ኢልካዎ ዶ? ግልብጥ ኢልካ? ዋ ትርኢ እንተለኻ ንቕጫ ይመስል ደሊ ግልብጥ። ውይ ሓየስ ግን ምኽንያት ኣይትስእንን። ዋይ ዋ ብምኽንያት እንዴ ተወሊደ ሃመይ ኢለ ምኽንያት ክስእን? ኣነስ ብምኽንያት እየ ቤት ፈጢረ። ብምኽንያት ተወለኺ ኸ? ስኽማ ብምኽንያት ምርፅ ኣቢሉ ዳምሩፀይ እዩ ፈጢርኪ። እሞ ኸዝስ እሺ ይብልን ዲኻ ትብል? ዋ ኣይትሰምዒ ዲኺ? ሓየት። ኣቤት። ሟ። ሰለስተ። እኔም ኣርባዕተ ኢለካ እኒኩ። ክፈት። ወጎም እኔ ወዲ ኣይተ። ሊዕኻ። እዚኣ ጥሩምባ እዚኣ ግን መንፍሕ ድግ። እዚኣ ጎረረካ ኣጼ ዳሓረ መንፍሕ መውሃጢ መንፍሕ ክትስእን ኢካ። ደሓን፣ ደሓን። ደሓን። ጎሚዳ። ሎሞ ኣንተስ ደህና ኢካ እኒካ። እዚኣ ኣሕምልቲ ከዛ ምራ ፍረፍረ ምራ ሽንኩርቲ ግዛእ ሸዋዊጥካ ጽቡቅ ኢካ እኒካ። ካብቶም ባለሀብት፣ ባለሀብት እኮ ኢካ። ወይኒ ኢኻ ጉድ። ኣታ እንታይ እየ ዝገብሮ ኢዶ? ናበይ እየ ከኣቲ? ዋ፣ ወይ ኣይትሰርሑ፣ ወይ ዝሰርሕ ሰብ ኣይተስርሑ፣ ስኢልኩም ጣልቃ ምእታው። ጎሚዳ ደህና ሱስ ግደፎ፣ ና ጣልቃ ምእታይ እኮ ነይዛ ነገር ዋ። ዋ፣ እሞ ክስታይ ዶ ጎሚዳ ደቂ ህንዲ ዶ? እንታይ ከለቅሐካ ባሻ? ኣታ ጎሚዳ እንታይ ኢካ? ሃምሊ፣ ሃምሊ ደቂ ህንዲ። ኧረ ምጽአተ ኣለ። ኣታ ፉልሽ? ዋይ፣ ሓምሊ ሰለቅሐኒ ክትብለኒ? ኣታ ንዓኻስ ኣነ ይኣብድ እየ ኮይነ? ብነጻ ደይ ትወስዲ? ኣይ፣ ኣይ ጎሚዳ፣ ማዘዩ ዛይ ነገር ተሎ ይርደካ፣ ማዘዩ፣ ካህምልቲ ምውጻእ ኣቢካ ርእስካ በቃ፣ ደንቄርካ ቀሪካ ብሃምልቲ። ኣነ ዝብለካ ዘለኩ ካሊእ ለቅሐኒ እየ ዝብለካ ዘለኩ፣ ኣታ። ካሊእ ደኣ እታ ከለቅሐካ። ቆረው ቅርሺ ታልካ። ከዚያ ዝሰራካ እየ። ቆረው ቅርሺ፣ ቅርሺ። ክሰምዐኹ ኸ? ክሰምዐካ እውን ኣይደሊ። ዋይ፣ ዋይ ዝነፍሃ ጥሩምባ፣ ዋይ ዝነፍሃ ጥሩምባ። ኦ፣ ኣታ ፉልሽ ነገር ዲኻ? ብሱሩ ኣይሰምዐኹኻይ፣ ንቐጻሊ እውን ክሰምዐካ ይደሊ ይብለካ ኣለኹ በቃ። ዋታ ነፋህ ጥሩምባ፣ ድሮ ከዚ ቅርሺ ግኒካስ ሙድ ምሃዝ ጀሚርካ። ዋይ፣ ኣቱም ናሰራሕና እኮ ስቕ ኢልኩም ርኢኹምና። ወይ ትሰርሑ ኢለማ ካብ ለቅሕኒ ትብሉ። እኔ ወዲ ኣይተ ጎሚዳ ግደፍ። ወይ ጎሚዳ፣ እዚኣ ቅርሺ እዚኣ ጉድያ ገይራትካ እኒኣ። ተረዲኣትኒ እኮ እያ ሓሳብካ ኣባ። ልጻረፍስ ብዙሕ እዩ፣ ናዮም ኣይንስማዕ፣ ናባዕልና ንግበር ድዩ ትብለኻ? ኣይ ማርታ ጓለይ። ብስሩ ግን ላማን እየ ትኸደክላ እያ ግን። ዓጀውጀው እኮ ቢልኹ ንቕላላይ። ዋይ፣ እንታይ ይብለክ ኣለኹማ፣ እቶም ኣክቲቪስት ኮይኖም ለ? ዋ፣ ልከታተሎም ነይሮም እዮም ኣነ ኸዚ ባዕለይ። ጽቡቕ ኣጀንዳ ፈጢሮም ንተኸተልቶም እውን ለንቅሑ እኒአው እዮም። ውሑዳት እውን እኒአው ኣብቲ ማሕበራዊ ሚድያ ይባሻሸቑ ለኺ ምስቶም ጸላእትና። ደሓራዊ ቁሩብ ኣሸንፍ ተቢሎምዎም TDF እዩ ዝበጠልና ኢሎም የጉርዑ ኣብቲ ማሕበራዊ። ኣብኡ ባዕልኻ ዝጀመርካዮ ኣብኡ ምውዳእ እዩ እምበ። ዋይ። ወይ ዘባ የጉርዑ ግዲ እሞ ሰራዊትና ዋዛ ገይሮምዎስ ብናሰብ ግምት ድዩ ክኸድ? ሃም ግምትና ምኾነማ ኣነ ማርታስ እንደ ድየ ገሚተ ነይረ። ኸዚ ብዙይ ከኣት እዮም ኣብ ሓፂር ግዜ ህንደይ ኮይንና ነይርና ህንደይ ወጊዕና ሃም ለወጋዕነዮ ኣይኮነ የባ። ሰራዊትና እማ ዋዛ ኣይኮነ ንባዕሉ ሰዓት እዩ ቦታ እኒአዎ ኣብ ልመረፆ እዩ ልወቅዕ። በትሩ ተልዕል ተሎ ግን ኣብ ቅድሚኡ ትፅናሕ እያ። የግዳስ ኣብቲ ፌስቡክ ላተኸራኸሩ ላተወሻሸቑ ካብ ልውዕሉ ሲል ህዝቢ ትግራይ ልጠቅም ትዊት ላግበሩለ ይውዕሉ። ታገብረልና ነይሩ እዩ እሱ። ሕዚ እማ እንታይ ይመስለክሲ? ዋ፣ እሱ ዶ ኾነ ለፅውየና ኣሎ ኩለናስ ነናባዕልና ንስራሕ ዶ ኾነ? እንታይ ይበሃልማ? ወንበር መንግስቲ መሀረሲ እዩ ይብሉ ወለዲ። ስጋ ክላማኖም እዮም ርኢናዮ ለይና። ዋ፣ ላነቕነካ እዩ። ተን ለሃብናካ ኣጀንዳ እዚአን፣ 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 እዚአን የፈጽመልና ኢልና ሂብናካ እሞ ይበጽሓ። ላቆጸርካ ላተጋማገምካ ላረእኻ እዩ። ዋ። እምበር ኺዶ እቶም ማእኸል ዓድሲ ስንዳይ ስደድ ተተባሃለ ወይከ በል ዘን ለዓጸኻየን ጉልጓሎ ትኽፈት ተተባሃለ ላበይ እህመ ተኣዩ ተተባሃለ ናብ ውሽጣዊ ጉዳይ እዩ ናባዕለዩ ይትእተውኒ ይብሎ። ዋ፣ ናይ ትግራይ ጉዳይ ድማ ናባዕልና ይብልና ኢና ናብ ውሽጥና። ኣብቱ ናባዕልና ናብ ውሽጥናስ ባዕልና ኣብኣ ባዕልና ንወድእ እያ። ላብ ደገ ላውፃእናስ ኣይነንጠባጥባ እየ ልለኹ ኣነ። እዚኣ ሓዝለይ። ዋ፣ እሞ ኣነ እኮ ልብለኹ ባሲ ደጀን ሃም ደጀኑ ጽቡቕ ዶ ኾነ እኒኦ። ኣብ ሓደ ሓደ ነገራት ግን ሀዚ ሃምሊ ሙሩፅ፣ ሃምሊ ወልዳይ ልበሉ፣ ሃምሊ ትሐሽ ጓሎም ልበሉ ስቕ ኢልካ ብኽንኽን ልውለሲ ላፍቲ ባንክ ብስነ ስርዓት ኣእትዮም ህዝቢ ክሕግዞም ምግባር። ኣሞ ጥቋምሲ ንባዕልና እጃም ለይንዋፃእ እኮ ኣለኹ። እዚኣ እማማ ንሳ ዶ ክኢሉ ኣለኹ ኣነስ ልመንግስቲ ለ እዚአን እዚአን ግበር ኢልና ንሕተት ለብለን ኣለኮ እሳ እያ። ብምንታይ ድማ ክንነብር ኢና? ደጀን ድሕለይ ጠንኪሩ ዶ ሰራዊትና ክግስግስ እዩ ንቕድሚት? እዚኣ እማ ስጢምኻ ምሓዝ ደኣ። ሕዚ ረእኺ ዋ ትግራይና እማ ኣቲ ጓለይ ምስሉ ረእዩ ምስለይ ረእዩ እያ ትዋጋእ ኣላ። ስጋ ክላማነ እየ። መጨረሽቱ ግን ንሳቶም ልቑልቁል ሕና ከፍ ክንብል ኢና ንላዕሊ። ትግራይ ባንዴራ እያ ክትረአ ደሓር። ክተንበልብል ትግራይ ናዕላ ባንዴራ። ወይለይ ኣይንረብርብ ቀሪብና ኢና። ጓል ሙረፅ። ከናይ ከኣይንም እዚኣይ ንብኣት ይወፅእ እዩ። ከናይ ከም ዓይንሲ እዚኣይ ፀባ ዘይቲ መሳሊ እዩ እምበ ንብኣት እስክም ትበኪ እዩ ከይ። ኣነ ካብ ዝፍጠር በኽየ ኣይፈልጥን። ገና ብኽያት ክጅምር ከለኹ ባቢ ዝደለኽዎ እዩ ዝገብረለይ ነይሩ። ሓየት ግን ጨካን እዩ፣ ናብኹ ክገድፍኒ ኸይዱ። ሓየት ድማ ከም ኣቦኪ ኮነልኪ ደሊኪ፣ ተውሳኪቶ፣ ድካ ቆልዓ ድማ ኢድኪ ከምዛ፣ ከምዛ፣ ከምዚ ኣይትግበሪ። ኣይና እንዳተንቆርና። ገና ከይኣረግና ኣይና ታጥፍና። ምስርከታ ኣይኮንኪ። ሓየት እዩ ኪኒ። ኣይ ሓየት። ለንህና ጨጎራና ልሂጽና በግ፣ በግ፣ በግ ኢልና ሞይትና። ለኣልክ፣ ለኣኪ መርኪልኪ። ምስርከታ ኢሉ የብኪኪ። ብጣዕሚ እየ ዝፈትወካ፣ ብሓደ ንኾን እብሎ ኣለኹስ ገዲፍኒ ኸይዱ። እኔ ወዲ ኣይተ፣ እትይ! ዋ፣ ካሊእ ሰብ ሰሚዑ እዩ፣ እኔ ብቻ እዩ። ዘይነብር ትገብሪ፣ ሙድ ዘይትህዚ ቁሩብ፣ ቁሩብ ሙድ ዘይምሃዝ ከትይ፣ ፈራ፣ ፈራ ዲኪ። ኣይ ቡባሻ፣ እሱ እኮ ቀደም ተሪፉ፣ ኸዚ እኮ ኖርማል እዩ፣ ችግር የብሉን። ኣይ ሃየት፣ ኣይ ሃየት፣ ሒዝካ ይከደታ በክቲ። ርኢኪ ሃፍቲ ገዝኡ መፂኡ በሪ ናንኳሕኮ ስሱ ኣይተእትወኒ ኢሉ ክዓፂ። ማጅራት ይተዓፀ ዝሃሳስ። ርኢኪ መህሰው ይብሉ እዩ፣ ገና እዩ፣ ጥረ ቆልዓ እዩ እኮ። እወ፣ ኣቦይ ባሻይስ ንስኹም ካብኡ ትሕሹ። ብስሩ ንስኹም ኣራዳ ኢኹም። እኔ እዩ፣ ዋ፣ ኣራዳ ተወልከከ ትቀደም። ከመይ ዝበልኩ ነይርኪ መሲልኪ? ከመይ ዝበልኩ? ክንደይ በደርግ ዘመን እዩ ለኪ፣ በደርግ ዘመን። ክንደይ ሱቅ ኢልካ ቀያሕቲ ጸለምቲ ክንደይ ጀናጅና ኢና። ብሓደ ግዜም ከምዚያ ነይርና፣ ርኢኪ? በዚያ ንሽጉድ፣ በዚያ ንከድ፣ በዚያ ካሊእ ንጅንጅን። በጣም ኢና ጎበዝ ነይርና። በዚ ህሙስ ሰብኣይ እዚ ግን ትርለከ ኩሉ ማጅራትና የለ፣ ጎረረና የለ፣ ተዓጻጺና ከፊልና። ጅንጀና ዝበሃል የለ ማለት እየ። ስምእስ ጓል ምሩጽይ? ዋ፣ እዚኣ ናይ ስብየት እዚኣ ሽበት ኣይትረኣይ። እዚኣ በሌላ ነገር መጥፋእቲ፣ መጥፋእ ይክእል እዩ። ከምታ ለሓየት ዝበልኩዮ። ጓል ምሩጽይ፣ ኣራዳ እኮ ይኩን። ከምታ ዝበልኩዮ፣ ከምታ ለሓየት ዝበልኩዮ። ለኔ ድማ በልኒ። ንዓኹም ተዝብለኩም እንታይ ምበልኩም ነይርኩም? ምበልክኒ? ዎ፣ እቲ ቀዳማይ ነገር፣ እጽዋይ ክባይ መፍንጻሕ። ስቕ ኢልካ ሃፍቲ ብሃፍቲ ይኮንኹ። እቲ ካልኣይ ነገር፣ እዛ ቀደምና ስቕ ነበርና። ከምዚ ኣይናበልና ማለት እዩ። ከምዚ፣ ኣዚ ኣይዞኹ። ከምዚ ኣላበልካ መጨፈር፣ ዳህና፣ ዳህና ካልዮ። ከምዚ ኣላበልና ማለት እዩ። እቲ ሳልሳይ ድሃም ዝኒኦ እኮ። ከምዚኣ፣ ከምዚኣ እዩ፣ ከምዚኣ ናበልና ኢና ብዙሕ ግዜ ነሕልፍ ነርና ማለት እዩ። ከምዚኣ ዳበልና። እኪ፣ እዚኣ ደኒኦ ቀጥቀጥ ኒኦ። ሎም ደኣ እዚኣ፣ ንእሽተይ ነብሰይ ሰጣጢሙ ጫቢኒ እምበይ። ከምዚኣ ነይሩ። በጣም ብዙሕ እዩ፣ ከምዚኣ ኢና ነይርና። ወይ እኒኤኻ ጉድ። ንዓይ ኣብዚ ደው ኣቢሉስ ምስ ህፃን ቆልዓ ክጫወት። ነገሩ ቆልዓ እኮ ቆልዓ እዩ ደሊ። ከዚ ለትርለክ በዚኣ ለትቀጽል ተለካ፣ ከምዚኣ፣ ከምዚኣ ናልካ እዩ መጨፈር። ከምዚኣ፣ ከምዚኣ ናልካ። ርኢኪ? ኡፍ። ሳልሳይ፣ ያው፣ ናለሙ ቆልዑ መቀነት ከከይብል፣ መቀነት ከይኮን፣ ቀወቶ ከኮይነ፣ ሙሉእ መዓልቲ ተኣሲረኪ፣ ሙሉእ ለይቲ ተኣሲረኪ፣ ተሸምጢጠኪ ሃድር ኣለኩ ማለት እዩ። ከምዚኣ እያ ነይራ። ኣቦ ባሻይ፣ ንስኹም ኣረጊት እንዲኹም። ዋ፣ ከምዚ ኣይትበሊ፣ እውነት፣ ከምዚ ኣይትበሊ። እዚኣ ነውሪ እዩ፣ ሕማቅ ዘረባ ኣይትዛረቢ። እዚኣ ስብየት እዚ በካሊእ ብዙሕ ሚለማጠጥ እኒዎ፣ በዚኣ መጥፋእ ይክእል እኮ እዩ። ደሞ ለቦካ ኣረጊት ይበሃል ነውሪ። ግን ንሓየቲ ምእማን ተሓጊዝኩምኒ፣ ክሽልመኩም እየ። ኣይ፣ ኣይ፣ ንኣት። እነ ውሽን እዩ ሽልምኒ፣ ከዚስ እዚኣ በቃ በገንዘብ መታለል እዩ ኮይኑ እኮ ስራኩም። ኣይ፣ ናደም ቆልዑ። እሺ እሞ፣ ጓል መረፀ እኮ ወግእ ታምፅእ እኮ ኢኺ። እንታይ ክትሽልምኒ? 50,000 ኮኩም። ማን የሰመን እዩ? ጓል ምረፅ። በደናይኪ? በደናዩ እዛ ዝተፀዋዕክዮ? ደጊምኪ ለመረጋገጽ ድገምለይ ጓል ምርፀይ። 50,000 ኮኩም እየ። ኣቦ ባሻይ! ኣቦ ባሻይ! ኣይዋ። ኣቦ ባሻይ! ኣረ ሰብ የለይ ድዩ? ኣቦ ባሻይ! እስክቲ፣ ኣቲ እንታይ ኢኸ ጌርክዮ? ኣረ ኣነ ምንም ኣይገበርክዎምን። ዛዕማ ጌርክዮ ኢኺ ጓለይ፣ በይዛ ደፈዋ ጠቕልል እኮ ኢሉ። ምስኪናይ። ልቡማ ትወቅዐላ እያ። ዋ፣ እንታይ ኢኸ ደሞ ጌርክዮ? ሓቂ ዶ ጽወይና? ኣረ ሓቀይ፣ ኣነ ምንም ኣይገበርክዎምን። ኦ፣ ምስ ዓመሳሊ ሟ ኢልክዮ። ዋ፣ እሞ ናውዚቱ ግዛዕ ምዛዕ ከየተናኸፍክዮ። ኣረ ኣይተነከፍክዎምን። ዋይ፣ ንኻልእ ወልዮ፣ እዚ ከንፈር ዘግኒማ። ኣይኮነይስ ኣነ እኳ ጠቕልል ሞልኹ። ግዛዕ ምዛዕ እንታይ ኢና ንገብሮ ሓወይ? ሰብ ደለይ፣ ሰብ ደለይ። ምስኪናይ፣ ወይዛ ድፌ። ዋይ፣ እሞ ስለ ገንዘብ ገለ ኣውጊዕክዮ ዲኺ? እወ፣ ንሓየተይ ተእሚንኩምለይ 50,000 ክህበኩም እየ ኢለዮም ነይረ። ኧረ መድሃኔ ኣለም። ኣቲ፣ ውነ ይብልኺ ድዩ? ኣብዚ ሕዚ ሰዓት ስለ 50,000 ክተዋግዕ ሞራል እኒአኪ? ዋ፣ እንታይ ኹም ኣካቢድኩምዎ? እንታይ ዶ ችግር እኒአዎ እዩ? ባቢ እኮ ናይ ወርሒ ናይ ሻሂ ኢሉ ዝህበኒ እኮ እዩ። ኧረ መፀተ ኣለ። ኣቦኸስ ንሻሂ ኢሉ ናይ ወርሒ ክህበኪ 50,000? ወይ ጎሚዳ። እንታይ ነይርዎ ተቦኸስ ኣቦይ ዘይምኾነ? ኣቲ? ዋ፣ ኣነ ዝብለኪ ግን ኣቦኺ ባዕሉ ዝውንነን ባንክታት እኒአዎ ድዩ? ኖ፣ ኖ። ናይ ባዕልና ኣብ ገዛና ናይ ባዕልና መቐመጢ እዩ ዘለና። ሃው! ዘይግጠም ዳ ኾንና ገጢምና እኒና። እሞ ኣነ ዝብለክስ፣ ነቲ ሓየት ማለት እዩ። እምዚ ኣቢለ ስኢለ፣ እምዚ ኣቢለ ሕቑፍ ኣቢለ ኣምፂኤሲ፣ እፍታ ኢድኻ ጭብጥ ተቢለክስ እንደ ተጨብጥኒ። ከምኣ ተጌርካለይማ፣ ዋላ በርዝደየ ምኽባር ይትረፈኒ። 100,000። እውይ! 100,000 ከ እያ። ሓምሊ ሸይጠ ዘጥረኽወን 500 እኒዋ። 100,000 ተሂብክኒ። ኣይዋ! ልዕሊ 100,000 እዩ ኢልኺ እኒኦ ኢልኺ ክተትሕዝኒ መን እዩ ልኢኹኪ? ማለት ኣይተረድአንን። ደሓና ከመይ ኢለ ክርድአኪ? ኩሉ ኣእምሮኹም ብቕርሺ ዶ ኾነ ተደፊኑ እኒኦ? ንደራደር ዳ። ኣነ ሕጋዊ ሰብ እየ። ልዕሊ 100,000 ክሕዝ ኣይደሊ። ንደራደር። ዝኾን፣ ማለት? ዝኾን ፀወይ። ወስኺ ክትብል ዲኻ? ቀንሲ ዳ፣ ቀንሲ። ይኾን። በቃ እሞ እሺ፣ 90,000 ክገብረልካ። 90,000። 10,000፣ 20,000፣ 30,000፣ 40፣ ዝተናባዕለ 95። ኣየ፣ ምስ ባሻ ይሕሸኒ። ተኸሙስኻ። ውይ፣ እንታይ ዓይነት ሰባት እዮም ደቂ እዚኦም ቅርሺ ዘይፈትዉ? ፋዕ! እፍ! እኔ ወዲ ኣይተ፣ እኔ ወዲ ኣይተ። ማን እዩ ዝከ? ጎሚዳ፣ ጎሚዳ እዩ። እስከ ገና ሻለቃ መምጽእከ መፈንተት ይቀሪከ። በለ፣ እኔ እዛ ሃየት ከምጾ። ለዚኣ ግን ገዛ ከይዱ ከይትብልዮ፣ ሓደራ። ከይትነግርዮ። ባዕለይ ሃየት ሒዘልኪ መጽእ እየ። ደህና ዋሊ። ሒዝክዮ ጽንሒ። ሃየት፣ ሃየት ትብሎ። እዛ ኩላይ ወዲቕካ ሃየት። እንታይ ዝኾነ እዩ? ከፍርስዎ ዶ ኢሎም ዝማዕጾ? ሻለቃ፣ ማንም እንዳይሕዘኒ ኢለ እየ። ሓደ ሰብ እንዳየገላግለን ማእከልና ከይኣቱ፣ ማንም ሰብ እንዳይሕዘኒ። እኔ ተጀሚረ ከባድ ሰብ እየ። እንታይ ኢኻ ትኾን ኣለኻ ኣታ ስባይ? ደህና፣ ደህና፣ እዚኣ ዝኾንክዎ ክዛረብ እየ። ማንም ሰብ እንዳይሕዘኒ ኢለ እየ። ኧረ ዳምጠው ልጅ። ኣታ መን ሒዝካ ካብዚ ሽካዕሱ ትኸድዋ? ሃመይ ሃመይ እዩ ለብሎ ኣሎ። ማንም ሰብ እንዳይሕዘኒ። ማንም ሰብ እንዳይሕዘኒ። ደህና። እኔ ዝኾንክዎ ባዕለይ ዝፈልጥ። ሃይ በናትህ። እሺ በለኒ። እሺ በለኒ። እሺ በለኒ። ኧረ ባቢ፣ እንታይ ይኾን ኣሎ? ነይረ ድየ፣ እንታይ ድኹም ኣውጊዕኻቱ? እሞ እሺ፣ እንታይ ይኾንካ፣ እንታይ እዩ? እሺ በለኒ። እንታይ እዩ እሺ ክብለካ? እንታይ እዩ ኮይኑ ሎማዓንቲ ዝሓፂር ሰብኣይ እቱም ሰብ? ኧረ፣ ዋ፣ ኧረ ባሻ ዓብዪ ሰብ ኢኻ፣ ኧረ ተልዓል ኣይትነን። ማን ንእሽተይ ኢልካ ኮይኑ፣ እኔ እሺ በለኒ ጥራይ፣ ከዛ ጉዳይ ውፀኒ፣ እሺ በለኒ። እሞ እሺ፣ እንታይ ግን እሺ ክብለካ፣ እንታይ? ዋ፣ ትፈልጦ ኢካ፣ እሱ ውሽጥካ በደንብ ይፈልጦ እዩ፣ እሺ በለኒ ጥራይ፣ ሃየት። እሞ እንታይ ምዃኑ ይፈልጥ ድየ እሺ ክብለካ? ደህና እሺ በለኒ ኢሎ። ኣይ፣ ኣይተህርቀኒ፣ ሃየት፣ እሺ በለኒ፣ እሺ ይውስውልካ፣ እሺ ማለት እንታይ ከብድ እኒኦ ኮይኑ፣ ዋ። እሺ በለኒ፣ ሃየት። ኣታ ባቢ እንታይ ይብሎ? እሞ እሺ ዶ ወለየ፣ እሺ እምቢ፣ እስኻ እንታይ ትፈልጥ ኮይንካ? እሺ እስቲ ወለ። እሺ በቃ፣ እሺ፣ እሺ። እሺ ኢልካኒ፣ እሺ ኢልካኒ። እሺ ለካ፣ እሺ፣ እንታይ እዩ? ማርያም እሺ፣ ማርያም ስምዓካ፣ ማርያም እሺ ትበልካ። ነዛ ከዛ ኩሉ ግርግር፣ ጭንቀት ገላገልካኒ። እሺ ኢለካ ዋይ፣ ግን እንታይ እዩ እቲ ጉዳይ? ጉዳይ ዘይፈለጥካ ኢካ፣ እንትን ካኒ፣ ጉዳይ ዘይፈለጥካ እሺ ኢልካኒማ፣ ብስሩ ኣይለዓል። እሺ በለኒ። እሞ እንታይ እየ እሺ ክብለካ? እዚ ጉዳይ ዘይፈለጥኩ ድየ እሺ ክብል? ስኢለ ድየ እሺ ክብለካ? TH። ዋ። TH። TH። ኣታ፣ ባቢኒ። ኣታ በኮድ እየ ዝናገር ዘለኩ፣ በሙድ እየ ዝናገር ዘለኩ። ኢልካ እሺ በለኒ። እሞ ንስኻ ከ ናይ TH ጉዳይ እንታይ ይምልከተካ? ኣይኮነ ኢለ እኔ ላ ካብ ተመልኪትካ። ሱቅ ኢልካ እሺ በለኒ፣ ኣየት በይዛካ። ካብዚ ኩሉ ጭንቀት ገላግለኒ። እሺ በለኒ። ኣታ ወደይ፣ ብእሺ ዶ ተጠሚቑ ሎማዓንቲ? ባቢ፣ በቃ፣ እሺ፣ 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 በቃ፣ እሺ። እሺ ኢልካኒ? እወ፣ እሺ። ወይኔ ዳምጠው ልጅ። ኧረ፣ ባሻይ! ዋታ ባሻይ! ኧረ፣ ባሻይ! ባሻይ! ጋሻ ለካ። ባና።